ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ ሎማዓንቲ ሓደ ዕዱም ጋሻ ሒዘልኩም መፂአ ኣለኹ ማለት እዩ። ናይ ሎማዓንቲ ዕዱም ጋሻ ሽሙ ባዕሉ ከፋልጠኩም እዩ። ብዘየገድስ ሞያኻ፣ ስራሕኻ፣ ገለገለ ኢኻ ዝበሃል። ፍጥን በል። ዋይ፣ ኣብዚኣ ስራሕና። ስራሕና። ስራሕና፣ እሺ። ሽመይ ልኡል ይበሃል። ስራሐይ ደሞ ኤዲተር እየ። ሽደን ሪኣክትስ ዋን ሪኣክት ገይሩ ምስ መፀ ንሕና ኢና ዝቁረፅ ቆሪፅና ዝልገብ ለጊብና። ነቕርቦ። እወ፣ ዝናቕርቦ። ስኢሉ ወርቂ ተምስልዎ ንስኻትኩም። እወ፣ ብልጭልጭ ኣቢልና። ስቑልና ወርቂ ዝኾነ ቁም ነገር ምስ ቁም ነገር፣ ቀልዲ ምስ ቀልዲ። ትገብርዎስ ንስኹም። ንሕና ኢና። እወ፣ ግን ሕጂ መብዛሕትኡ ሰብ እዚ እዛ ካብ ቲክቶክ ዘምፃኻያ ቪድዮ እዚኣ ቁርፅ ቁርፅ ኣቢልካ፣ ልግብ ልግብ ኣቢልካ ሲ እንታይ ኤዲት ዘድልዮ ኮይኑ ገለ ይብል። ኣድካሚ ዶስ? ኣብዚ ሕዚ ብዙሕ ሰብ ዝሰሓቶ ነገር እኒኦ። እወ። ልክዕ እዮም። ኣነ እኮ እዚ ክፈርደሎም ኣይኽእልን። ምክንያቱም ቀሊል ነገር እዩ ዝመስል ትርኢ ተለኻዮ። እቲ ስራሑ ማለት እዩ። ብዙሕ ነገር ሕዚ ትርኢ ተለናዮስ ልፍዓት ዘይብሉ ቀሊል ነገር እዩ ዝመስል። ስኢልካ ብቐሊሉ ዩቲዩብ ገለ ስኢልካስ ካሜራኻ ውልዕ ኣቢልካ ጎላ እዩ። ብጣዕሚ ኣነ ብዙሕ ኣይፈርደሎምን። ምክንያቱም ንምንታይ መስልካ? ሰብስ ክሪኦ ተሎ ዲቴል ኣትዩ ክፈልጦ ተሎ እዩ ዝርድኦ። ዝርድኦ ማለት እዩ። እወ፣ እምበር እሶም ከም ትሓስብዎ ስራሕ ኣይኮነን። ብጣዕሚ ብዙሕ መስዋእቲ ገይርኻ። ሕጂ ንምሳሌ እዛ መነፅር ንምንታይ እየ ዝገብራ ኣነ? እወ። በቃ ተተኺልካ ስለ ትውዕል። እወ፣ ኣብታ ኮምፒውተር፣ ኣብቲ ላይት፣ ክንደይ ላይት እኒኦ፣ ዓይንኻ ዝርብሽ እኒኦ። ምሽ ከምኡ ስለ ዝኾነስ፣ እዚ ነገር ንስኹም ከም ትሓስብዎ ጉዳይ ኣይኮነን። ስለዚ ንእግረ መንገደይሲ ክሓስኑ ብላይክ ያኔ ኣታ ዘረባ። እወ፣ ልፍዓተይስ ብላይክ፣ ብሰብስክራይብስ መልስዎ። መልሱለይ እየ ዝብል። ሕጂ እንታይ ድያ ነይራ እታ ዘረባ መሲልካ? እሺ። ኣብ ሽደን ሪኣክትስ ዋን ትማሊ ተኸስተ ሓወይ መፂኡ ነይሩ። እወ። ብራዘር ማለት እዩ። እሺ። ሕጂ መፂኡ 1000 ላይክ እንድሕር ኣብፂሕኹምለይ 20,000 ብር ክሽልመኒ ምዃኑ እዩ። ላይክ ግበሩለይ፣ ይፈትወኩም እየ ክቡራት ተኸታተልቲ ሽደን ሪኣክትስ ኢሉ ፅሒፉ። እወ። ሕጂ ንስኻ ምስኡ ትነሓናሕ ዲኻ ኣይትነሓናሕ? ትነሓናሕን ፈረቓን። እወ፣ ቅርሺ መን ይጸልእ? ማንም። ኤኒዌይስ ማለት እዩ። እሺ። ቅርሺ ዝጸልእ የለን። እወ። በቃ ንስኹም ሳብስክራይብ ግበርሉ። ሳብስክራይብ። እስኪ ላህጃ። ብናይ ራያ ላህጃ እስኪ ሳብስክራይብ ግበሩለይ። ኣቱም ሰባት፣ ኣቱም ሰባት፣ እወ። ናረእኹም ኣይትሕለፉ። እወ። ሳብስክራይብ፣ ሳብስክራይብ ትፈልጡ ኣለኹማ? እዛ በተና ሳብስክራይብ። እወ። ተፃዓንዋ። ተፃዓንዋ። ናይ ሎማዓንቲ ቪድዮ ኣሜዚንግ ዝኾነ ቪድዮ እዩ ዘሎ። ፍሉይ። ፍሉይ እዩ። በቃ። ሕጂ ሸላ እንድዩ። ሸላ። ሸላን ሰጉን እዮም ዘለዉ ሕጂ። በቃ ዓብዪ ኣነጋጋሪ እዩ። በቃ ዓብዪ። ማሕበራዊ ሚድያ ከም ዘለዎ ተቋፂሮሞ ገለ ዘለዉ ሸላን ሰጉን እንታይ እዩ ገይሩ ሸላ? ጌጋ እኮ ኣነ ናይ ሸላ ንእሽለይ ነገር ርእየሉ እንድየ ግን ኣነ እኮ ሓደ ሓደ ግዜስ ናብ ምፍራድ እየ ዝጎየ እንተወዲ። እንትን እዩ፣ እንታይ መስልካ? ክፋቕሩለይ ተለዩ ኢድንዋ ጓንቲ ይኸውን። ትፃሉ ተለዩ ድማ ኣብቲ ሶሻል ሚድያ ይመፁ። ይመፁ። ክኸውን ኣይነበረን። ኣይ፣ ብፍፁም። ብፍፁም። ፍቕሪስ፣ ፍቕሪ ጥዑም ድዩ? ጥዑም እዩ። ግን ድሕሪ መጋረጃ ኮነ። እወ፣ ድሕሪ መጋረጃ። ንሕና ሕዚ ምሳሌ ድሕሪ ካሜራ ከም ዘለና፣ ድሕሪ እንትን መጋረጃ እኮ ዘሎ። እወ፣ ናብዚ ሒዝካዮ እንተመፂኻ ድማ መዋግዒ ርእሲ ስለ ዝኾነ ምውጋዕና ኣይተርፈና። ኣይተርፈና። ኤኒዌይስ ነዚ ቻነል እዚ ሳብስክራይብ። እወ፣ ሳብስክራይብ ግበሩ። እወ። ግበሩ እታ። ኣቱም ሰባት። ኤኒዌይስ ናይ ሎማዓንቲ ቪድዮ ብዙሓት ሰባት እንድሕር ደኣ ላይክ ገይሮምልካ ቪድዮኻ፣ ልክዕ ከምቲ ናይ ብራዘር፣ ከምኡ ካብ 20,000 ንታሕቲ ዘሎ ቅርሺ ማለት እዩ፣ ተሸላሚ ኢኻ። 1000 እንተገይሮምልካ ማለት እዩ። ስለዚ ንደቂ ራያ ትብሎም እንተለካ፣ ንደቂ ትግራይ ትብሎም እንተለካ፣ ንደቂ ኤርትራ ትብሎም እንተለካ፣ ላህጃ ከም ገለ ጌርኩም ስምዑኒ፣ ብዘየገድስ ሳብስክራይብ ግበረለይ ግን ግበሩ በሉ። ረዮ፣ ቤተሰብ ፋሚሊ፣ ኣነ ፋሚሊ ኣየሕፍሩኒ። ኣየሕፍሩኻን። ምክንያቱም ኣብታ ስራሐይ እስከ ሐዚ ስለ ዘይረዩኒ። ስለ ዘይረዩ። ናብታ መድረክ ስለ ዘይወፃእኩ። ዕድል ሃብዎ፣ ናብ መድረክ ክወፅእ ዕድላት ክመቻቸውሉ እንድሕር ደኣ ኮይኖም ሳብስክራይብ እንዳገበርኩም፣ ላይክ ከኣ ነዛ ናይ ሎማዓንቲ ቪድዮ ተሂብኩማ፣ ንቕድሚት። ንቕድሚት ንጎስጉስ። ንጎስጉስ። ከም ዘሕፍሩኒ ደሞ ፈልጥ፣ ፈልጥን ፈረቓን። ሽፋይ ሳእኒ፣ ክስታይ ከዓ እና ራያ ባህልና ሒዝካሎም ክትመፅእ ኢኻ። ክመፅእ እያ ኣብዚኣ ከፍ ኢለ ገይረ ምስ ኩሉ ነገረይ ሪኣክት ክገብር እያ። ሪኣክት ክትገብር ኢኻ። ግርም። እሺ። ናብ ናይ ሎማዓንቲ ቪድዮ ሰገርና በል ንስማዕ። እሺ። ሓንቲ ረኺበ። ዋ፣ እቲ ኢንትሮ ግን ረሲዕና። Welcome to Shidden Reacts One. ግርም፣ ግርም፣ ግርም። ሻላ ሃሪሙኒ እያ ትብል። እወ። እዛ ላዕሊ ዘላ ግን ትወፅእ እንድያ፣ እታ ኣብ ላዕሊ ዘላ ፅሑፍ እዛ፣ እወ፣ እሳ። ኤዲተር ስራሕኻ እንዲ። እዛ ኮማንድ እያ። እሺ። ኣብ ሓንቲ መዓልቲ ረኺብ፣ ካልኣይ መዓልቲ፣ ኣብታ ሓንቲ መዓልቲ ሕማቕ ነገራት ገይሮም ክገብር ደሊ ሓሲቡ ምሳይ ከምዚ ሴክስ ገለ ሓቲኒ፣ ኖ ሸላ ሓወይ፣ ኣነ ከምዚ ዓይነት ሰብ ኣይኮንኩን። ኣነ እስኻ ኣብ ገሻ መፂኻ ኣብ ገዛ ኢሉ ሽዱሽተ ኣዋልድ ሒዙ መፂኡ ብኻራ ሃሪምኒ፣ ካብ ገዛ ኣይወፅኹን። ጠፍየኒ ይኮነን፣ እዚ ስደት እዩ። ኣባ ኢስራ ከምዚ ነገራት ከምዚ እንዳበሉኒ፣ ሻለ ደኣ እሞ ምሳይ እንድዩ ዝነብር። ክእሱረ ይጠፍኣኒ ድዩ ንዓይ? ቋንቋ ናይዚ ዓዲ ዘይፈልጥ ዶ ኮይነ ኣነ? ቋንቋ ናይዚ ዓዲ ዘይፈልጥ ኮይነ ኣነ ክእሱር ኣይግብኣንን እዩ። ንዓይ መቦይ ሕማቕ ነገራት ተሓስቡኒ፣ ነብሰይ ከም ዝፈልጥ ገይሮምኒ፣ ሰገን ከም ሕማቕ ነገራት ፈሊጦምኒ፣ ኣሕዋተይ ከም ዝሓልፍ ፈሊጦምኒ። እንታይ ይገብር ኣነ? ወላ ሓንቲ ክገብር ኣይክእልኒ። ቅድሚ ሕጂ ዓርኪ ነይረኪ ተልካኒ እወ ነይርኒ። ሻላ ግን ንዓይ ዓርከይ ኣይነበረን፣ ወላ ሓንቲ ኣይነበረን። ኣነ ኸኣ ሕጂ ንሱ እቲ ሓቂ ከውፅኣ እየ እዩ ዝብል። ማለት ግን ኣብዚኣ ተጋግየ መሲሉኒ። ወዲ ሲ ወዲ እንድሕር ኮይንካስ ድሕሪ ማለት ሓንቲ ጓል ኣንስተይቲ ብዝተፈላለየ መንገዲ ሓደ ከም ሓዋ ትርእየካ ትኽእል እያ። ካልኣይ ከዓ ኣብ ዓዲ ስደት ስለ ዘለዉ መብዛሕትኡ ሰብ ኣብ ከምኡ እንድሕር ኮይኑ ዝረኸብካዮ ሰብሲ ከም ሓውካ ቅሪብካ ብዝተፈለየ መልክዑ እውን ዋላ ብዓይኒ ፍቕሪ ገለ ተጥምቶ እውን ሕውነታዊ ማለት ካብ ወዲ ካሊእ ከባቢስ ወዲ ዓደይ ይሕሸኒ እያ ትብል። ሕጂ እንድሕር ከምዚ እንዳገበረ ማለት ሓደ ሰብ ናይ ውሽጢ ገበናኻ ዘምፀልካ ተኮይኑ ፅቡቕ ኣይኮነን። ብጣዕሚ ነውሪ እዩ እዚ፣ ካብ ባህልና ወፃኢ እዩ ዘሎ። እቲ ከምዚ ዓይነት ነገር ይፍጠር እንድዩ፣ ኣብ ማእኸል ሰብ እንዲና ፍፁም ኣይኮናን ምሽ? ግን እዚስ ዕላልስ ብውሽጢ ክኸውን እዩ ነይሩ። እወ፣ ማለት ክውድእዎ እዩ ነይሩ። እወ፣ ኣብቲ ውሽጢ ሕጂስ ቴሌፎን እዩ ምሽ? ብቴሌፎን ወዲእኻስ ንኣትኩም ደስታ ኢና እምበር ንኣትኩም እንትንስ ኣብቲ ስደትስ ብዙሕ ነገር እኒኦ ምሽ? ስትረስ እኒኦ፣ ብዙሕ ነገር እኒኦ ምሽ? እዚስ ብውሽጢ ክኸውን ነይሩ። ክውዳእ ዝነበሮ ብውሽጢ እዩ። ኣሜዚንግ እዩ። በቃ ሪኣክሽን ትኽእል ኢኻ ግን ባይዘ ሪኣክሽን እታ ስልጣን ከይወስዳ ግን። ኣነ ዋላ ናብ ኤዲተር ክሓልፍ እየ። ምክንያቱ ንመጀመርታ ግዜ ኣነ ወንበሩ ኣሕሊፉ ክህብ ዘረእኽዎ ሽደን ሪኣክት። ሽደን ሪኣክት። ንመጀመርታ ግዜ። እምበርከ። ብጦርነት። ፖለቲካ ከመይ ኢኻ? ፖለቲካ ግደፍ። ኩሎም እዞም ናባይ ሒዘዮም ዝመፃኹ ፖለቲካ ትሕለፈኒ እዮም። እሞ ከዓ ንዓይ ኤዲት እንዳገበርኩም ግን ተቐብሉኒ። በል ተዛረበላ ድያ? እሺ፣ ኤኒወይስ፣ በቃ ደሓን ክንቅፅላ ኢና፣ ናብታ ትቕፅል ዘላ ቪድዮ ክንረኽባ እንዲና። እታ ቀዳመይቲ ግን ናይ ሸላ መልሲ እያ ማለት እዩ። ሓቂ ዶ ክዕለኩም? እታ ታሪክ ዶ ክዕለኩም? በሉ ስምዑ። ሰገንን ራክን ትበሃል ቆልዓ ነረ። ራክን ትበሃል ሰገንን ደዊለናለይ ምፃእ ኢላኒ። ሕጂ መፅየ ኣብ ገዛ ከይደ ምፅእ ምስ በልኩ ዋይ ነምፅእ ገለ ኢለና። ዋይ ነምፅእ፣ ዋይ ናምፂና ክልቴና ሰለስቴና ንኸይድ ሓቂፈያ ከይድ ገለ መለ እንዳሰዓንኳ ዋይ ነምፅእ፣ ዋይ ናምፂና ኮፍ ኢልና ንጨርም ኣለና። ባሎን ነምፅእ፣ ባሎን እዚ ባሎን እዚ ንፍሒት ትንፋሕ ተረዳኻ? ንፍሒት ተነፍሕ ንስሕብ ንስሕብ ኣነ ንሳን ከምዚ ገልና ደቂስና ንስዓ ንካየስ ነርና። እታ ማራከ ከዓ ኣብ ቲክቶክ ገለ ከም ትፃራረፍ ገለ ነራ ማለት እዩ። ድሓር ባሎን እንዳሰሓብና እሞ ሸላ ስእሊ እሞ ተሰኣሉ ገለ ኢላትና እታ ማራከ ትበሃል ቆልዓ። ገለ ተባሂልና ሕጂ ንሰኣል ከምዚ ገርና ገለ ንሰኣል ገለ ገለ ንስኣል ስለና ናታ ቴሌፎን ኢኻ ናይታ ማራኪ ትበሃል ቆልዓ። ታባ ተሳኢልና ኪስ እንዳሰዓምና ገለ መለ ሕጂ ንሳ ኣብ ሳሎን ደቂሳ ንሕና ካብ ዓራት ደቂስና ወላ ሓንቲ ገበርና። ድሓር ንፅባሒቱ ማራኪ ከዓ ክኸይድ ንገዛ ገለ ትብለና። እሺ። ማራኪ ትኸይድ። ኣባህላይሲ እንታይ ድዩ መሲልካ? ሓቢርና ደቂስና ግን ምንም ኣይገበርና እዩ መልስ ነገር። ኣነ እኮ ግርም ዝብለኒ ንሱ እኮ እዩ። ሕዚ ሳልሳዮም ሓንቲ እኒሃ ምሽ? እዎ፣ ካልኣይቲ ኣላ። እወ። ኣብቲ ማእኸል ማለት እዩ። ንሕናስ ኣብቲ ሶፋ እናተሰዓመትና ንሳ ላይቭ ኣትያስ ትፃረፍ ነይራ ይብሎ። ሕጂስ እንታይ ይሰርሑ ነይሮም ሽዑ? ኣብኡስ እንታይ ይሰርሑ ነይሮም? ኣብ ሳልሳዮምስ ሕጂስ እንታይ እዩ ዝግበር ሕጂ ንምሳሌ? ኣይኮነን። እንታይ እዮም ብስሮ ደቂስና ሓዲርና ንግሆ ከይድና ገለ ኢሉ። እንታይ እዩ እዚ ነገር እዚ ማለት? ናብ ዓራት ደይብናስ ሓቢርና ደቂስናስ ምንም ዘይገበርና ተሲና። ተሲና ይብላ ኣሎ። ኣብዚኣ ጉዳይ እንድያ እታ ፀገም ዘላ ብስሩ መሰረታዊ ፀገም ኣላ። ደሓን በቃ ደናግል እዮም። ሃለቃ፣ ሃለቃ ንብሎ? ሃለቃታት እዮም። ንሱስ ደሓን ሃለቃ ክኾን ይኽእል፣ ንሳ ሃለቂት። ሃለቂት። ሃለቂት እያ። በቃ ንሕና ወሲድና ኣለና ኣቦ። ተረዲእና ኣለና። ንገዛ ማራኪ ምስ ከደት ንገዛ ኸ ኣብቲ ጥቓ ገዛውታ ነበራት ኣዋልድ መፅአን፣ ኣርባዕተ ሰለስተ ገለ ኣዋልድ መፅአን። ምስ መፃ ድሓር ዋይ ንሰቲ ገለገለ ኣብኡ ንጨርን ገለ ኣለና ብዙሕ ንዕልል ገለገለ እተን ኣዋልድ ከይደን እንተና ድሓር ኣብኡ ኣብ ሽቓቕ ኣቲና ገለ ብዛዕባ ሴክስ ፈፂምና ገለመለ ተንዳ። ኣብ ዓራት ኣይኮነ ኣብ ሽቓቕ እዩ። ኣብ ሽቓቕ እያ። ገደዴ ብዓድኹም እንታይ እዩ ዝበሃል? እዚኣ ነዚ ዝኾነ ኣድናቖት እንታይ እዩ ዘሎ? እዚኣ ደይኮን ነውሪ፣ ነውሪ፣ ነውሪ እያ። ነውሪ እያ። ኣብ ድምቸይ ነገር ሓድካስ ኣብ ደይምቸ። ኣብ ደይምቸ። ኣብዚ ሳ ዝሰማማዓካ ነገር ገዲፍካሲ ኣብ ዘይከውን። ኣብ ዘይስምዕ፣ ኣብ ዘይከውን። ሕጂ እንታይ እዩ ሽንቲ ቤት ማለት ንሸላሲ ሽንቲ ቤት ንምንታይ እዩ ተፈጢሩ እዚ? ኣብዚኣ ሕቶ እኒአኒ። ሓደ ሓደ ሰባት ሽንቲ ቤት ንምንታይ ኢና ንጥቀመሉስ ፈሊና ክንፈልጥ እኒአና። ክንፈልጥ ኣለና። ብሬድዮ ምድዋል ማለት እዩ። ኣይ፣ እዚ ፍሉይ ትሕዝቶ እዩ፣ ባይ ዘ ወይ። ሽቓቓትና ንብሳን። እዛ ቪድዮ ንሰገን እያ። እታ ሓንቲ ነገር ኩሉ ሰብ ብንእስነት ዝሓለፈ ዝፈልጣ ግን ወዲ ተባዕታይ ንጓል ኣንስተይቲ ደልዩ እንድሕር ስኢንዋ፣ እንድሕር ዘይረኸባ፣ እቲ ዝደልዮ እንድሕር ዘይረኸበ እዩ ሽማ ዘጸልማ፣ ከምዚ ገይረያ፣ ከምዚ ገይረያ ዝብል። እቲ ዝገብር ነቦኡ እኳ ነይነግር ዝበሃል ምስላ ኣሎ። ሕጂ ሰጉ ሓፍተይ፣ ኣብዚ ወጺኺ ኢሞሽናል ክትኮኒ ከማን ኣይግብኣክን እዩ። ኦኬ? ስጋዊ ርክብ ምስ ተፍቅሮ ሰብ፣ ምስ ትደልዮ ሰብ፣ ወላ ምስ ዘይትደልዮ ሰብ እውን እንድሕር ጌርካዮ ኣብ መንጎኻን ኣብ መንጎ እቲ ሰብን እዩ ክተርፍ ዝግብኦ። ወዲ ተባዕታይ ተባሂሉ፣ ሰብኣይ ተባሂሉ፣ ዓንዲ ገዛ ተኸላኸሊ፣ ሰብኣይኪ ይኹን ኣይኹን፣ ከም ሰብኣይ መጠን ስብእነቱ ክዕቅብ ዝደሊ ሰብኣይ ኣብ ከምዚ ነገር ኣይሳተፍን እዩ። ኣብ ከምዚ ነገር ዝሳተፍ፣ ንእሽተይ ናይ ነብሱ ክስታይ ዘይብሉ ሰብ እዩ። ሶ ብከምዚ ነገር ክትሻቐላ ኣይደልየክን እየ። ከምዚ ገይረያ ዶ፣ ስእሊ ሒዘላ ዶ፣ ቪድዮ ሒዘላ ዶ? ስጋዊ ርክብ ተፈጥራዊ ነገር እዩ። ቢዩቲፉል ነገር እዩ። ምስ ትፈትዎ፣ ምስ ደስ እዚኣ ቅንዕቲ እያ። እዛ ቆልዓ ከመይ ኢኻ ትሪኣ ግን ናይ ዳህላክ? ዳህላክ፣ ዳህላክ እኮ ኣብ ቅድሚ ሕዚ ዓድኹም ትፍለጥ ዶ ዳህላክ? ኣብ ከባቢታት ራያ ትፍለጥ ዶ? ኣይትፍለጥ ዳህላክ። መን እዩ ዝፍለጥ እስከ ኣብ ዓድኹም? ኣብ ዓድናማ ዝፍለጥ ሕዚ ምሳሌ ከም ሰልጠነ። ሰልጠነ ይፍለጥ እዩ። እወ፣ ሰልጠነ ይፍለጥ እዩ። ይፍለጥ እዩ። እሞ ጆን ብላክ። ጆን ብላክ እውን ይፍለጥ እዩ። ዋይ፣ ከምኡ ይፍለጥ እዩ። ጆን ብላክ ወዲ ራያ እዩ። ጆን ብላክ ማለት እዩ። ጉማየ ይብል እዩ ማለት እዩ። እወ፣ ምስ ጓል ራያ ዘተ ይገብር ነይሩ። ኣሃ፣ ኣይ፣ ኣይ ጋች፣ ኣይ ጋች፣ ምስ ጓል ራያስ ወግዒ ነይሩ። እው፣ ነይሩ። ሽዑ ኢኹም ፈሊጥኩም ማለት እዩ። እወ። እዚኣ ተኣምረኛ ዝኾነ እወ። ዕላል እያ። ባይዘ ሕጂ ኣነ እወ። ኣይፈልጣን ነይረ። ከምዚኣ ምዃና እታ ጉዳይ፣ እወ። ከምዚ ዓይነት፣ እንታይ እዩ ዝበሃላት ምንባሮም ኣይፈልጥን ነይረ። በቃ ጆን ብላክ ትፍለጥ ኢኻ፣ ሰልጠነ ይፍለጥ እዩ። እወ። ውፉይ ግን ኣይፍለጥን። ውፉይ ማ ሓደ ቅድሚ ሕዚ ኣብዚ መቐለ መፁት እናሃለዩስ ናይ ራያ ክዳን ለብሱ እኒኦ፣ ታስታውስ? ኣሃ፣ ሽዓ ኢኹም ፈሊጥኩም። እወ፣ ሽዑ ግን በቃ ጊፍት ሂብኩሞ ማለት እዩ። እወ፣ ጊፍት ሂብኩሞ። ናይ ራያ ድማ ኣቀባበልና ራያ ፍሉይ እዩ። ኣወል ስዒድ ከ? ኣወል ስዒድ እንኳን ኣይፍለጥ። ኣብ ምንታይ ኢኻ ትፈልጦ ሕጂ ንስኻ? ኣወል ስዒድ ሕዚ ኣብዛ መዓዝ ይፈልጦ ይመስልካ? ኣብዛ ሓወልቲ መፅኡ። ኣብታ ናይ ኣኽሱም። ኣኽሱም ሓወልቲ ምስ መፀ እዩ በቃ፣ ሽዑ ኢና ፈልጦ። ናይ ቀደም ኣብታ ውግእ ግዜ ማለት እዩ። እወ፣ ሽዑ ኣብቲ እንትኑ ሽዑ ታሪክ ኢና ንፈልጦ እምበር ኣወል ስዒድ ሳይ። ፅምዶ ኸ ከመይ እዩ ኣብ ራያ? ፅምዶ እና ግን ሕቶ ምልክት እያ። ፅምዶ እንሃ እያ ግን ኣብ ሕቶ ምልክት። ኣይፀረየትን፣ ኣይፀረየትን እና። ኣብ ራያስ ከመይ እያ? ትውጋዕ፣ ይውጋዕላ ድዩ? ፅምዶ እንሃዋ ግን ኣብ ራያ ማ ፅምዶስ ብዕራይ ትፅመድ ተሎ እዩ ዳም። እወ። ናይ ሰብ ፅምዶስ ሕና። ናይ ሰብ ፅምዶ ሓሪፍ ሓሳብ እያ። እዚኣ በቃ ተመቻትኒ። ኣነ በቃ። ክቡራትን ሰማዕቲ በቃ ሎማዓንቲ ኣብ ሰሓቕ እዮም ዘለዉ። እሺ። ዝበለካ ይኹን፣ ወላ ሞመንት ኣጋጢሙ ክግበር ይከኣል እዩ። በዚ ነገር እዚ እንድሕር ዳውን ትኾና ኣለኽን፣ በዚ ነገር እዚ ኢሞሽናል እንድሕር ትኾና ኣለኽን ኮንክን ግን እቶም ስድታት ደቂ ተባዕትዮ ንዓኽን መሕረቒ፣ ንዓኽን ትሪገር መግበሪ እዮም ክጥቀሙሉ። ሕጂ እንታይ ክብርሃልኩም ደልየ፣ ኣብዛ ጽምዶ ዝኣተዉ ሰባት፣ መብዛሕትኡ እቶም ኣብ ተቃውሞ ዝነበርና ዝኣተናሉ ምኽንያት ክርዳእ ኣለዎ። ምስ ተጋሩ ዝምድና ፍቕሪ ስለ ዘለና ኣይኮናን፣ ግን ኣለዎ። ምኽንያቱ ነቲ ተቃውሞ ደንበ ንምፍራስ ንዕኦም ሪኦም ናብ ሃገራዊ ደንበ ንኻልኦ ክመጹሲ ከም ቀንዲ ንቕድሚት ተምጽኦም ሰባት ከምኡ እዩ። እቶም ሃገራውያን ትሑዛት ኢኹም፣ እንታይ ጸገም ኣለዎ? ኣብ ሃገርኩም ኣለኹም፣ ተረዲእኩም ኣብ ጎኒ ሃገርኩም ጸኒሕኩም ኢኹም። ተጋግዩ ዝጸንሐ ሰብ ክምለስ ከሎ ግን ኣብቲ ቀዳሚ ተምጽኦሞ ንዕኡ ርእዩ መታን ካልእ ንኽስዕብ እዩ። ሕጂ እዚ ኣብ ፖለቲካ መስርሕ እዩ ማለት። ኣብዚኣስ ገይሩልና ድሓቂ። ብጣዕሚ ሰሪሕልና። ኣነ ግን፣ ከመይ ርኢኻኒ? ማለተይ፣ ግምተይሲ ከመይ ርኢኻዮ? ቪድዮታት ቅድሚ ሕጂ ኤዲት ትገብር ነርካ፣ ትፈልጦም ኢኻ እቶም ቪድዮታት። ከመይ ርኢኻዮ ናይ ሽደን ግምት? ኣይ፣ ሽደን ባይ ዘ ወይ ከመይ መስልኩም? ሕዚ ምሳሌ ሰብ ምስ ቀረብካዮ እንዲኻ ትፈልጦ። ናተይ ኣገማምት ኣብቲ እወ፣ ኣብቲ እዚኦምሲ እወ፣ ኣብቲ ብኸመይ ገሚተዮም ኣነ? እወ፣ ሕጂ ምሳሌ ከመይ ከም ዝወ ትፈልጥ ዲኻ? ንሕናስ ቀዲምካ ትነግረና ኔርካ። ናይ ጽምዶ ነገርስ ቀዲምካ ትነግረና ኔርካ። ቀስ ብቀስ ግን ከም ውፉይስ ቀስ ብቀስ ናትካ ነገርስ ይመጽእ። ይመጽእ ኣሎ። በቃ ሕጂ እዚኣ ይትግበርሉ። ክሽውድ፣ ዳይብ ክኣትወና ከም ምዃኑስ ንፈልጥ ነርና። ረ ቀስ ብቐስ እኮ መፅያ እኮ። መፅያ እታ ጉዳይ። ሓሶት ደሞ እኮ መዓልታ ትነውሕ እምበር ትጋልፅ እንድያ። ተጋሊፃ። በቃ ረያ ብይፋ። ሕጂ ፅምዶ ንዓኹም ዘይኣመንኩም ላ። እወ፣ ረያሕና እውን ብዕራይ ይመሰስ። ኣይፅበል። ዋይ፣ ዋይ፣ ዋይ። ኣይ፣ እቲ ህዝቢ እኮ ኣሕዋት እንዲና ኩልና። ግንስ መሳርሒ ፖለቲካ ኣብዚ ኣብ ላዕሊ ዘለውስ ክንኸውን የብልና። የብልና። እቲ ህዝብስ ኣሕዋት እንዲና። ምክንያቱም ሓደ ቋንቋ፣ ሓደ ባህሊ፣ ኣነጋገራና ኩልናስ ሓደ እዩ። እቲ ባህልናስ ሓደ እንድዩ፣ ኣነጋገራና ከምኡ እዩ። ግንስ ኣብ ላዕሊ ዘለዉ ከምዚ ወዲ ጣባ ዓይነት ሰብ ዝኣመሰሉ እዚኦም እዮም እቶም ዋና ሃወኽቲ ነታ ዓዲ ዝህውኹ ዘለዉ። እወ፣ ንሳ። ምስሩ እውን እዚኦም ዝፀመድዎ እዩ እቲ ፅምዶ እኮ፣ በቃ እቲ ዋና ፀገሙ። ብዝኾነ ተመችኹም ኣለኹም ራያ ማለት እዩ፣ ትፈልጥዎ እዮም ብኣግባብ። እስኪ ኣብዚኣ ሸዊደኩም እየ ነይረ ኢልና፣ በቃ ሕጂ እዚ ዓምና ማለት እዩ፣ ሸዊደኩም እየ ነይረ ኢልና። ከመይ ጌርካ ጎስጓስ ትገብር፣ ከመይ ጌርካ ፕሮፓጋንዳ ትሰርሕ። ፍቕሪ ህዝቢ ትግራይ ስለ ዘለና ኣይኮናን ተፃሚድና፣ ግን እዚ ፅምዶ እዚ ዝቕበሎ ዘለኹ ፍቕሪ ህግደፍ ስለ ዘለኒ፣ ፍቕሪ ድማ ህወሓት ስለ ዘለና ኣይኮነን። እዚ ክልተ ሕብረተሰብ እዚ ብሓንሳብ ብሰላም ንኽነብር ካብ ዘለኒ ትምኒትን ድሌትን እንተዘይኮይኑ፣ ግን መብዛሕቶም ደለይቲ ፍትሒ ኣብዚ ሰዓት እዚ፣ እዚ ፅምዶ እዚ ኣይንቕበልን ዝብሉ ዘለዉ ምኽንያት ንህግደፍን ህግደፋውያንን ስለ ዘይኣምንዎም እዩ። ወዲ ጣባ እዛ ዘረባ እዚኣ ስጋብ ዘይመለሳ ንሕና ኣንጻር እዚ ቃልሲ ክንቃለስ ማለት ኣይኮንናን። ግን እዛ ቃሉ የቕሬታ ስጋብ ዘይበለ ግን ኣይ፣ ብስሩሲ ይቅርታ ዋላ፣ ሕጂ እንታይ ይብለና ኣሎ መሲልካ? እዚ ኤሪ 360 እንድዩ። እንታይ እዩ ዝብል ዘሎ መሲልካ? ከም ዘይፈለጠ መሲሉ እዩ ክሓልፋ ደልዩ ነታ ጉዳይ ሕጂ እውን። ደባቢሱ ማለት እዩ። ደባቢሱ ወይ። ደባቢስዋ ማለት ባይ ዘ ወይ ክትርጉመልኩም እየ ኢሎም ዓንቲ ትግርኛ ማለት እዩ። ሓስብ እውን ትግርኛ ናብ ትግርኛ ትትርጎም እንተሎ። ትግርኛ ናብ ትግርኛ ክትርጎም ከሎ ማለት እዩ። እንታይ ማለት እዩ? ሕውስውስ ኣቢሉሲ፣ ግልፂ ብዘይኮነ መንገዲስ ክሓልፋ ደልዩ ማለት እዩ። እዚኣ እንዳፈለጠ እዩ ዝፅይቕ ዘሎ እምበር ወዲ ጣባ በጨቕ እያ ኢላቶ፣ ተረዲእካ? ወፂኣቶ እያ። ኣምሊጣቶ ማለት እዩ። ሕጂ መሊቋቶ እያ። እንድሓር ክትምለስ ኣይትኽእል እንታ ዘረባ እዚኣ። ካብዚኣ ተበጊሱ እዩ ዝኸይድ ዘሎ ኩሉ ሰብ። ነዚኣ ድማ ሓቂ እኮ ኣይኮነትን ነይራ። ይገርም እኮ። ከቢድ እዩ እኮ። ከመይ ከም ዝኾነ እኮ እንድዒ። እስቲ ሰማዕታትና እንግዲህ ማለት ፋሚሊ። ፋሚሊ ትፈልጥዎ። ብጣዕሚ፣ ኣይ፣ ሽደንስ ደጋጊሙ ተዛሪብዎ እዚ ነገር። እወ፣ ኣይ፣ ውፉይ እውን ኣቐድም ኣቢሉ ብዛዕባ እዚ ጉዳይ እዚ ኣፀቢቑ ተዛሪቡ ነይሩ። ኣነ ከዓ ሓቂ ንምዝራብ ኣብ ዝኾነ መዓልትታት ስሕተት ርእየሎም ማለት እዩ። ከም ወዲ ሰብ ዋላ እቶም ካልኦት ክመፁ ከለዉ እውን ንትግራይ ከምዚ ጌርና ክንጥቀመላ ገለገለ ዝብሉ ወግዕታት ገለ ዳ የምፁ እምበር ካሊእ ጉዳዮም ሲ ኣይገደፍዎን ከም ዘለዉ። ሕጂ ምስ ፀገሙ ንሕና እቲ ህዝቢ ከም ዝበልካዮ እዩ። ብወገን ራያ ይኹን ብደቡብ ትግራይ ይኹን ሰሜን ትግራይ ይኹን ገለገለ ሲ ኩሉ ሓደ እዩ። ንህዝቢ ኤርትራ ንፈትዎም ኢና። ንህዝቢ ኢትዮጵያ ሕጂ ንፈትዎም ኢና። ማለት ንሕና ንስኻትኩም ሕጂ ልክዕ ኣብ ጂኦግራፊ እውን ብዙሕ ቦታ ኣለኹም። ሶ ትፈትዎ ኢኹም እቲ ህዝቢ ማለት እዩ። እቲ ዋና ፀገም ግን ኣብዞም መራሕቲ ፀገም መራሕቲ ዘለዉ እዚኦም ሕጂ ረእዮም ኣይእመኑን። እወ፣ ከም ወዲ ጣባ ዓይነት ሕዚ ሰሚዕካስ ከመይ ኢኻ ትኣምኖ? ከመይ ጌርካ እዚ እቲ ጉዳይ ሲ ክንቅፅሎ ኢና ናብቲ ቀፂሉ ዘሎ ባይዞ። ስርዓት ህግደፍ ንረብሕኡ ኢሉ ህዝቢ ትግራይ ክፀንት ዝሰርሕ ዘሎ ደኣ እምበር ናይ ብሓቂ ህዝቢ ኤርትራን ህዝቢ ትግራይን ክጠቅም ዝኽእል ፅምዶ ይገብር ከም ዘየለ ጥራይ እዩ እንርዳእ። ሓቆም እዮም እዞም ተጋሩ። ጌታቸው ረዳ ይሕሸና፣ ፃድቃን ይሕሸና ዝብሉ ዘሎ። ምኽንያቱ ከም በዓል ወዲ ጣባ፣ ከም በዓል ህግደፋውያን ገለገለ ብውልቂ ፅልኢ ህዝቢ ትግራይ ዘለዎም ሰባት ከም ዘለዉ ስለ ዝፈልጡ። ሕጂ ፅምዶ ጌርካ ትግራይን ኤርትራን ዝሕወስ መሲልዎም ማለት እዩ። ዝሕወስ መሲልዎም። እቲ ዝገርም ነገር ኣቦም ኣዶን ከራኸቡ ሲ ግድን ኣይኮነን ብፅምዶ ገይሮም ክራኸቡ ነይርዎም። ግድን ኣይኮነን፣ ተጋይሾም ክራኸቡ ይኽእሉ እዮም። እቲ ዝገርመካ ነገር ማለት እዩ፣ ተቃወምቲ ነይሮም እንድሕር ደኣኒ ፅምዶ ምስ ህግደፍ ክገብሩ ኣለዉ ኮይኖም፣ እዞም ሰባት እዚኣቶም they are not opposition anymore። ኢዶም ናብ መን ህብ ኣለዉ? ናብ ህግደፍ። ኦኬ፣ ኢዶም ናብ መን ህብ ኣለዉ? ናብ ህግደፍ። እዚኦም ዝዛረቡ ዘለዉ ክልቲኣቶም ተቃወምትና እንዳበሉ ዘብሉ ዝነበሩ እዮም። ክልቲኣቶም ብርጌድ ንሓመዱ ኢና ዝብሉ ዝነበሩ እዮም። ካብ ዝገርመኩም ናብ ህግደፍ ኢዶም ዝሃቡ እዮም ማለት እዩ። ወረ እቲ ሓደ ሲ ብሩህ መጻኢ ነይረ እዩ ዝብል፣ እቲ ዓብዪ ግዳም ሓደር ስኑ፣ እዚ ከዓ ሴም ቲንግ ኣብ ብርጌድ ንሓመዱ ነይረ ዝብል፣ ንሱ ዓጆም ብላክ ገለ ኣብ ሆላንድ ዝኸይድ ዝነበረ ሰብ እዩ። ሕጂ ፅምዶ ኢሎም ናብ ህግደፍ ኣትዮም። ወዲ ጣባ ግን ፅምዶ ዘምፃናዮ ሲ ተቃወምቲ ናባና ንኸነምፅእ ኢልና ኢና፣ ምስ ተጋሩ እውን ክነባእሶም ኢልና ኢና ኢሉ ባዕሉ ዝተዛረበ። ናይ ዶክተር ኣብይ ሕጂ እሞ ግልፂ እያ ኮይና። ስለዚ ኣብዚኣስ ምንም ዓይነት ዘረባ የድሊ። ምንም። ስለዚ ሓቅኹም ኢኹም ራዮቶትሲ ነዞም ዝተፃመዱስ ብዕራይ ዳ ይፅመድ እምበር ዝበልኩሞ ምስ ሓቂ ኣብዑር እዮም ነይሮም በቃ። እወ፣ ከምኡ ዝበልናዮ ምክንያት እኮ እቲ ማሕበረሰብ ከም ሕነ ነዋሪ ኖርማል ማሕበረሰብ እኮ እቲ ነዋሪ ኤርትራዊ እቲ ነዋሪ ትግራይስ ናይ ፖለቲካ ኣመራርሓ ላዕሊ ዘለዉ እምበር እኮ ኣሕዋት ንምዃንናስ ትመፁ ተለዉ እኮ ብፍቅሪ ኢና ንቕበሎም። ማንም እኮ ይፈልጥ እንድዩ ኣብቲ ይፈልጥ እዩ። እወ። ኣብቲ ከባቢ። እወ። ከምኡ ስለ ዝኾነስ ግን እቲኦም ፖለቲከኛስ ከም ድሌቶም ከም ድሌቶም ገብሩና እዮም። እወ። ስኢሎም ይሓፅቡና ደለዉ ሓቂ። ብጣዕሚ። ይስጉዱና ደለዉ። ያግቡልና ደለዉ። ጉሱ እንደብለው። እኮ ኩሉ ነገር እሲ ይገብሩ ኣለዉ ማለት እዩ። ኤኒወይ ብጣዕሚ ብጣዕሚ ፍሉይ እዩ ማለት እዩ። ኣዝዩ ገራሚ እዩ። እዚ ሓውና እዚ ትፈልጦ እንዲ ሓቀይ፣ እዚ መንእሰይ እዚ። እዚ መንእሰይ። እወ። ሓድሽ እዩ፣ ንቑሕ እዩ፣ ካብ ማለት ካብቲ ሓድሽ ወለዶ እዩ። እወ፣ ገና ሕጂ ዝመፅእ ዘሎ ተውለዶ እዩ። እወ። ከምዚ ኸማና የምስሎ እሞ፣ ተወግዒ ከምዚ ኸማናስ ፈጣሪ የማስሎ ኢና ንብሎ ንሕና ማለት እዩ። ግን እንተኾነ ንእሽተይ ሓደ ሓደ ንሱ እውን ከምዚ ማለት ተዳህሊሉ ይኸውን ሽኩል ዝብሎም ነገራት ኣለዉ እዮም። ግን ደሓን ማለት ቆልዓ ምስቲ ምዃኑ ምስቲ ልምዲ ወጣት ትኾን ተለኻስ ንእሽተይ ሓዊ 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 ሓዊ። እወ፣ ከምኡ ዝገብረካ ሰዓት እኒኦ። ፅቡቕ ሓሳብ እዩ። ኤኒወይስ ማለት እዩ ክንቅፅሎ ኢና። ዘረባ በተለይ ተወሲድና መደንገፅ እንዲ ማለት ዶክሜንት ስኢነ መን ከም ዝፈረሞ ኣይፈልጥን። ሕጂ ኣብኡ ዘውግዖ ነገር ብጣዕሚ ዝገረመኒስ ዶክሜንት ስኢነ ዝበሎ ብዛዕባ ወደብ እዩ። ካብኡ ግን ኤርትራ ትበሃል ሃገር ዝተፈጠረት በቲ ናይ ኮሎናይዜሽን ማፕ እዩ፣ በቲ ናይ ተወሪራትሉ ዝነበረት ናይ ጣልያን ግዜ ዝነበረ ማፕ እዩ። እዚ ማፕ እሱ መበገሲኡ ውዕል ውጫሌ እዩ። እዚ ዶክሜንት ኣሎ እዩ፣ ውዕል ውጫሌ ዝበሃል ዶክሜንት ኣሎ እዩ። መበገሲ ኤርትራ ትበሃል ዓዲ ክሌም ገይራ ሒዛቶ ዘላ ባይታ ማለት ካልእ ውጥጥ ኣለዎ ኣብ ውዕል ውጫሌ ቀደም ዝተበለ። ሎም እሱ ሸይጥዎ እዩ ኢና ንሰምዕ። ተጋሩ መሬትና ብመንግስቲ ፌደራል ከም ዝተሓደግና ኢና ንሰምዕ። እንደውም ብኣንፃሩ እሱ ካልእ ውጥጥ። ዝሮ ዝሮ ግን ኦፊሻሊ ውዕል ውጫሌ ብዝበሃል ዶክሜንት እያ ተጣይሳ። ካብኡ ተበጊሳ እያ ተጣይሳ። እቲ ናይ ኮሎናይዜሽን ማፕ እያ ተጠቒማ። ተጠንቀቑ ክትቀርቡ ከለኹም ተን ሕቶ። እቲ ዘረባ ናይ ቀዲምና ዝተዛረብናሉ እዩ ማለት ኣቐዲምና ሳብ እቲ ቪድዮ ዋላ ሪኣክሽን ሲ ተዛሪብናሉ ዝፀናሕና ይበሎ። ሕጂ እንታይ እዩ ዝብለና ዘሎ መሲልካ እዚ ሓውና? ዝኾነ ስምምዕ ነይሩ 1962 ተጋጊኦታት ወይ 54 ድዩ ገለ ናይ ካይሮ ስምምዕ ዝበሃል። ካይሮ እውን። ስምምዕ ናይ ካይሮ እዩ ዝበሃል፣ ካይሮ ኣግሪመንት ገለ ከምኡታት ነገር ማለት እዩ። እንታይ እዩ እቲ መብዛሕተን ዓድታት ናይ ኣብ ኣፍሪካ ዝነበራ ዓድታት ኣብ ባዕዳዊ መግዛእቲ ወዲቐን ነይረን ኩለን ንፈልጦ ማለት እዩ። ሽዑ ኣብ ባዕዳዊ መግዛእቲ ዝወደቐት ዓዲ ጥራሕ ኢትዮጵያን ላይበርያን እየን ዝበሃል ኣፍሪካ ወደ። በቲ ትምህርቲ እውን ተማሂሩ። በቲ ትምህርቲ እውን እዚ እዩ ማለት እዩ። ሕጂ ሽዑ እተን ካብ ባዕዳዊ መግዛእቲ ዝወፃ ዓድታት ናብ ካልኦት ማለት ንኣብነት ብባዕዳዊ መግዛእቲ ዝሓዘተን ዓዲ ኮሎናይዝ ዝገበረተን ማለት እዩ ክትገድፈን እንተላ ወይ ከዓ ገዲፋተን ክትወፅእ ከላ ምእንታን ከም ብሓዱሽ ራብሻ ከይለዓል እሞ ኣብተን መንጎ ናይ ኣፍሪካ ዓድታት ፀገም ከይፍጠር እቲ ዝነበረን በታ ባዕዳዊ መግዛእቲ ሒዛተን ዝፀንሐት ዓዲ ዝነበረን ቦርደር ወሰን ማለት እዩ ዶብ ንሱ ሒዘን እየን ወይ ከዓ ኣብቲ ባዕዳዊ መግዛእቲ ነፃ ዝወፃ ማለት እዩ። ሕጂ ዝብለና ዘሎ ዝሓውና ተመሳሳሊ እዩ። ኤርትራ ሲ ኣብ ትሕቲ ባዕዳዊ መግዛእቲ ጥልያን እያ ነይራ። ስለዚ ጥልያን እያ ትገዝኣ ነይራ ማለት እዩ፣ ናይ ጣልያን ግዝእቲ ኮይና። ስለዚ ናብ ኢትዮጵያ ክትሕወስ እንተላ ወይ ከዓ ብፌደሬሽን እዩ ናብዚ መፅያ ነይራ ኣባል ኮይና ብሃፀይ ሃይለስላሴ ግዘ። ሕጂ ንሳ ክትሕወስ ከላ ሲ በቲ ስምምዕ መሰረት እንድሕር ደኣ ኮይኑ እቲ ክትከድ ከላ እውን ከምኡ ብተመሳሳሊ ነፃነታ ክትእውጅ ከላ በቲ ናይቲ ካይሮ ኣግሪመንት በቲ ቦርደር ሲ ክትወፅእ ክትክእል ኣለዋ። ናይ ፈረንሳይ ቃል እዩ ባይዘወይ እቲ ቦርደር ገለ ዝብል እወ ኣይኮነን እቲ ቃል ተጠቒሞም ዘለዎ ማለት እዩ። ቦርደር ግዛዕ ገለ ዝብል እዩ ስምምዕ ማለት ሽሙ። ብኡ ገይራ ክትወፅእ ኣለዋ እዩ ዝብል። እዚ ናይ ነቲ ባሕሪ ብዝምልከት እንዲ ሉዓላውነታ ብዝምልከት ገለ ገለ ዝምልከት ይመስለኒ ኣውጊዕዎ ዘሎ። ፅቡቕ ሓሳብ እዩ። ትፈልጥ ዲኻ ከመይ ኢኻ ኣብ ፖለቲካ ብዙሕ ኣይኮንክን? ኣብ ፖለቲካ ብዙሕ ኣይኮነን ግን ኣብዚኣ ምስ ሽደን ምስ ጀመርኩ በቃ ሰምዕ እንድየ ስርሐይ እውን ስራሕካ ስለ ዝኾነ ማለት እዩ ትሰምዕ ማለት እዩ። ንሃይለ ትፈልጦ ዶ? ሃይለ ደደቢት። ሃይለ ደደቢት። ሕጂ ንሱ እውን ናባና ክሕወስ እዩ። ናባና ክሕወስ እዩ። ምክንያቱ መማረፂ የብሉ። እዚአን እንተዘይተመሊሰን፣ ንኽዘራረቡ ድልዋት እንተዘይኮይኖም፣ ተጠንቂቕኩም ኪዱ። ክልተ እግርኹም ናብ ሻዕብያ ምስ እተኹም ተለኣኣኺ ኩነኒ ክትብለኩም እያ ሻዕብያ። ሕጂ እዩ ተረዲእዎ። ሃይልሽ ሕጂ እዩ ተረዲእዎ። ሃይልሽ ሃይልሽ ግልብጥ ግልብጥ እንድዩ። እወ። ሓደ ሰሙን። እወ፣ ሃይልሽዋ ሸገ ብሱ እንደርፈሉ ኢና ማለት እዩ። ሃይልሽዋ፣ ኣይ፣ እዚ በዚ ደርፊ ሸገ። ሸገይዶ፣ ሸገይዶ፣ ሸገይዶ። ሃይልሽዋ ሸገ። ሃይልሽዋ ሸገ። ሸገ ማለት ቆንጆ ማለት እዩ። እወ፣ ሸገ ማለት መግለፂ ቁንጅናን ፀባይን እስኪ ፅሩይነት። እና ራያ ብላዘኛ ራያ እወ። ኣሳድዋ። ኣሳድዋ እዩ። ጥንቅሽ። ጥንቅሽ። ጥንቅሽ ማለት ባይ ዘ ወይ እወ። ጥዑምቲ። ጥዕምቲ ማለት እዩ። መልክዐኛ። መልክዐኛ። ኣሳድለ። ኣሳዲ በቃ። እወ። ኣሳዲ ሕዝስ ከመይ ክብለካ? ምንም ዘይወፃ ከመይ ክብለካ? ሕልጠ ስም ዝበለት። እወ፣ ኩሉ ነገራ ማለት እዩ። ኣሟላ ድሃባ። እወ። ካብ ቅርፂ ቅርፂ። ካብ ቅርፂ ቅርፂ፣ እወ። ካብ ፀጉሪ ፀጉሪ። ካብ መልክዕ መልክዕ። ሃመይ ናባኻ ድዛ ናራኻስ ሃመይ ገበርካ ትሓልፍ? እወ። ኣሳዲ ዝመሰት ቆልዓ ናራኻስ ሃመይ ገበርካ? ኣይትሕለፍን በቃ። ዋይ፣ ተጠልፋ ዋላ። ራያ ስለዚ፣ ቆናጁ ድማ እየን። ሕጂ ክሪአን ከለኹ መልክዐን ብጣዕሚ ፅቡቋት፣ ኣከዳድና እውን ዓዲ ፃባ፣ ዓዲ መዓር ጠስሚ እዩ። ዓዲ ጠስሚ እዩ። እወ። ዓዲ ብልዕ ዓዲ ስተ እዩ። ዓዲ ብልዕ ዓዲ ስተ እዩ። እሞ እንተመፂ ሕጂ እንታይ እዩ ማለት ሙሉእ፣ ሽፋይ ሳእኒ ከም ዘለዎ እዚ ዕጣቕ፣ ምስ ዕጣቑ ገለ ትበኒ ኢኻ ማለት እዩ። ኩሉ ሓሳብ የለን። ዋ፣ እዚ ና ክዳን ትብለኻ ንስኻ። እወ። ማይ ኣይትሰቲ። ማይ ኣይትሰቲ። ኢለ ኣለኹ። በቃ። ወዲአ ኣለኹ እዚኣ ማለት እዩ። ክመፀካ እየ። ተዳሎ፣ እሺ። ተዳሎ፣ ዳይ ማለት እዩ። ዳይ፣ እሺ። ተዳሎ። እምብለይ እንተልኩም ኢትዮጵያ ብሃገር ክሕደት ክትሓስበኩም እያ። ህወሓት ማለት ሃገር ክሕደት፣ ብሃገር ክሕደት ትሕተት። ኣብኡ ዝነበረ ኣብቲ ፅምዶ ዝነበረ ብሃገር ክሕደት ዝሕተት ክኾን እዩ። ኣብቲ ፅምዶ ዝነበረ ቦቲ ከዓ ሓይሊ ከይረክብ ተለኣኣኺ ኩነኒ ክብል እዩ። ብክልተ እግርኹም ኣይትእተው እንድሕር ዘይመሊሶሞ እንዚ ፓራለል እንተዘይኮይንና ክልተ እግርኹም ኣይትእትው እንዲ ነይሩ ሓቂ። ንሕና ዋርድያ ኢና ንኤርትራ። ብኢትዮጵያ ንዝመፃ ኤርትራ እውን ዋርድያ ክትኮነና ኣለዋ። ብላዕሊ ንዝመፀና ዓላ እንተነኣሰ ኢዳ ክትስሕብ ክትክእል ኣለዋ ካብ ትግራይ። እዚኦም ምርድዳእ እንተበፂሑ ንሕና እውን ንሶም እውን ንጥቀም። ድሙ ኮይና። ሕጂ ተረዲእዎ እዩ። ናይዞም ኣቦና ምኽሪ ሕጂ ፀጥ ኢልና ክንሰምዖም ኢና ማለት እዩ። ናይዚኦም ቀሺ ክቡር እዩ። ክቡር እዩ። እወ። ቀሺ ማለት እኮ ብኩልና ዝኸብር እዩ። ዝተኸበረ እዩ። መምህር እዩ። እወ። ትርኢ ተለኻ ጉንብስ ኢልካ ኢኻ ትሳለም፣ ትሳለም፣ ተሕልፎ። ተሕልፎ ማለት እዩ። በቃ፣ ከምኡ ስለ እወ፣ ሓደ እንታይ ድያ ነይራ መሲልካ? እሺ። ወዲ ራያ ምስ ምዃንካ ናይ ራያ ቀልዲ እነግረካ። እሺ። ናይ ራያ ቀልዲ እነግረካ ሕጂ። እሺ። ቀሺ ነይሩ፣ ድሓር ኣጋጣሚ ኣፍሪሱ። እሺ። ኣፍሪሱ ኣብቲ ምብራኽ፣ ምብራኽ ዝበሃል ኣሎ እዩ። እወ፣ ቀሺ ማለት እወ። ድሓር ክባርኽ ከሎ እቶም ጳጳስ ከይዱ። ብዛዕባ ጳጳስ እውን እናቐፂልና ክንወግዕ። እሺ። ከይዱ ድሓር፣ ርሕቕ ኢሉ ኮፍ ኢሉ። ማለት ንዓባ እንታይ ደኣ ኮንካ ናብዚኣቶም ተሓወስ ናብቶም ዝባረኹ ኢሎሞ። ሕጂ ኣይ ናየ ልብሕታ እያ ኢሉ። ዋ፣ እንታይ እዩ እዚ? ንዓባ ተሓወስ ገለ ኢሎሞ እቶም ጳጳስ ኣብዩ። እወ። ኣብይዎም በቃ። በቃ ኣፍሪሱ። እወ፣ ኣፍሪሱ ስለ ዝኾነ እዩ። እወ። ድሓር በቃ ፅንሕ ፅንሕ ኢሎም ነቲኦም ባሪኾም ምስ ወድኡ ነቶም፣ ካልኦት ዝመፁ ኣይዳ እያ ናትካ ዓንቶስ ከዘራርበኩም እየ ፀኒሕኩም ምስ ወዳእኹም ኢልካኒ ነይርካ ኢሎም። እሺ። እቶም ጳጳስ ማለት እዩ። እወ። ሃይ ናይ፣ ድብሕቲ ኣትጭገን እያ ኢሉ። ናይ ብሕታ ትጭገን። ትጭገን እያ ናተይ ኢሉ። ትጭገን እያ ናተይ ኢሉ። እወ። ሕጂ ቀሺ ከም ቀሺ እዩ ማለት እዩ። እወ፣ ቀሺ ሕጂ ሎማዓንቲ ነኽብር ኢና። እወ። ጳጳስ ከዓ ደስ በሃሊ ዘረባ እዮም ዝዛረቡ ዘለዉ። እወ፣ ፅቡቅ እዩ። እዞም ወላዲና ክንሰምዖም ኣለና ካብቶም ማለት እዩ። ፖለቲከኛ ይሕሹ እንዳውን። ይሕሹ ንሶም። ትኽክል ኢልካ ኣለኻ፣ ትኽክል ኢልካ ኣለኻ። ናብኦም ደቃ እናበልዐት ትንበር ትግራይ ኣይግባእን። እቲ ዝሓለፈ ይኣኽለና እዩ። እቲ ዝሓለፈ እኹልና እዩ። ጸጊብናዮ ኢና። ብ360 ድግሪ ተዓጺና፣ ጸሓይ ብሰብ ኢድ ተትምራሕ ነይራ፣ ጸሓይ እውን ምተኸልከልና ነይርና። ነገር ግን እግዚኣብሔር ፈጣሪ ቸር ስለ ዝኾነ፣ ብናይ ባዕሉ ቸርነት እናመርሐ፣ ብናይ ባዕሉ ቸርነት እናመሓደረ ኣብዚ ግዜ እዚ የብፂሑና ኣሎ። ተሪፍና ኣለና፣ ንዘርኢ ተሪፍና ኣለና። ምንም እኳ ኣረም እዚኣቶም ክበቑሉ፣ ዳግም ክበቁል የብሉን፣ መሬት ክተብቁል የብላን እንተተባህለ፣ እግዚኣብሔር ግን ጸሊኡ ስለ ዘይጸልአና፣ ከምቲ ሰብ ዝጸልአና፣ እግዚኣብሔር ስለ ዘይጸልአና ግን ተሪፍና። ሕዚ ኸ እንታይ ንግበር? እንደገና ናብቲ ነበረ ክንኣቲ ይግባእ ዶ ኣይግባእን? ናይዞም ኣቦ ፍሉይ ምኽሪ እዩ። እዚኣ እንታይ እሞ ትውስኸላ እዚኣ? እወ። ደን ዓርከይ እንታይ ትውስኸላ እዚኣስ? ቅድሚ ሕዚ ዝነበርናዮ ሓደ ነርናዮ ንሕና ንፈልጦ እንዲና። እወ። ሓቁ እዩ። ፀሓይስ ትኸልኸል ብሰብ እንተኮይናስ ምኸልኸሉና ነይሩ። እወ፣ ፈጣሪ ስኢሉ ዝህበካ ኣብ ማእኸል እዚኣ ክወስዳ እየ ማለት ፈጣሪ ሂቡና ኮይኑ እምበር ሰብ ሂቡካስ፣ 7 ሰዓት ምስ ኮነት ከጥፋ እየ ተዝብል። ምስ ከምታ ኮረየ። መብራህቲ ወይ ከምታ መብራህቲ፣ እወ፣ ከምታ መብራህቲ ማለት እኮ። ከጥፋ እየ ተዝብል። ተዝብል ነይሩ፣ በቃ፣ ተዝኹሪ፣ እወ። ተዝቕይር። ነይሩ። ሓደጋ ይኾን ነይሩ። ብጣዕሚ። እወ፣ ብጣዕሚ። ሕጂ እዞም ሰብኣይ ጽቡቕ ምኽሪ እዮም መኺሮም። እወ። ብጣዕሚ ጽቡቕ ምኽሪ እዮም መኺሮም። ቃለ ህይወት። ቃለ ህይወት የስምዐልና ማለት እዩ። እንታይ እዩ ዝበሃል? የዒስ ድዩ ዝበሃል? እወ፣ የዒስ፣ የዒስ። የዒስ። ብስሩ ግን ዝኾነ ወግዒ ሲ፣ ጽቡቕ ወግዒ እንድዩ። ብርጌድ ንሓመዱ ዝበሃል ትፈልጦም? እወ። ትፈልጦም? ሕጂ መጺኦም እንድዮም፣ እወ፣ ብርጌድ ንሓመዱ፣ እወ፣ መጺኦም። እወ፣ ትፈልጦም ኢኻ? እወ። ሕጂ ብርጌድ ንሓመዱ፣ ወዲ ራያ ብርጌድ ንሓመዱ ኣሎ ድዩ? ማለት ካብ ራያ፣ ካብ ትግራዋይ ብርጌድ ንሓመዱ ኣሎ እዩ ወዶ? ስለዚ ራያ እውን ስለ ዝኾነስ እወ፣ ሕጂ ምንም ጸገም ሓደ የለን። እኒአው እንድዩ ጌታቸው ረዳ። እወ። ብርጌድ ንሓመዱ ድዩ? ምስኡ እኒአው ይቀራረብ እንድዩ። እወ፣ እወ፣ ዝኾነ መዓልቲ ሻሂ ድዩ ገለ፣ እወ። ምስ ወፃኢ እውን ተራኺቦም ድዮም ነይሮም? ተራኺቦም? ምስ እንትና? ምስ መምህር በየነ ውፉይ? እወ፣ ምስ ውፉይ እኮ ተራኺቦም ነይሮም፣ ወፃኢ እኮ ተራኺቦም እኮ ይሕመዩ ነይሮም፣ ብራይኛ። ይሕመዩ። ስለዚ ብርጌድ ንሓመዱ ትሕመዩ ኢኹም። እወ። ትሕመዩ ኢኹም፣ እወ። ትሕመዩ ኢኹም፣ ዋላ ኣብኣቶም ማለት እዩ። እወ። ዋላ ኣብ ራያሲ ትሕመዩ ኢኹም፣ ዋላ ደቡብ ትሕመዩ ኢኹም፣ ዋላ ሰሜን ምዕራብ ትሕመዩ ኢኹም፣ በቃ። ዋላ ምስራቅ ትሕመዩ ኢኹም። ኣነ እኮ ብወገን ሰሜን ግዛዕ እውን ስለ ዘለዉ ሲ፣ ንሳቶም ዝሕመዩስ ኣይመስለንን ነይሩ። ኣብ ዓድኹም ዋና እዮም። ብዙ እውን እቶም ፈላሲ ኸ እንታይ እዮም? እቶም ሓደ እዚኣ፣ እታ ቪድዮ እዚኣ እንታይ ድያ መሲልካ? ጉዳይ ብርጌድ ንሓመዱ እያ። እወ። ትማሊ ብዕለት 15 ዝወዓለ ሕቡእ ኣኼባ እዩ ነይሩ ኢሎሞ ኣብ ኣዲስ ኣበባ። ኣዲስ ኣበባ። ወይዘራዝር እኒዋ ሎም እዮም ቆናጁ። ሸገ እኒዋ እዮም። መልክዐኛ ዓሳዲ እኒዋ። ነዋ። ዓሳዲ ኣለዋ እየ። እወ፣ ነዋ። ብጣዕሚ ፍሉይ እዩ። ብጣዕሚ። በዓሉ ብጣዕሚ ደስ በሃሊ እዩ ነይሩ። ብጣዕሚ ጽቡቕ እዩ እወ፣ ነይሩ። ከምዚ ትሪኦ ዘለኻ ኣተኣታትውኡ፣ ኣተሓዛ እቲ ባህሊ ወለዲ። እወ፣ ኩሉ ነገር እኖ። እወ፣ ኣተሓዛ ምግቡ ብጣዕሚ ስለምንታይ እዩ ኩሉ ነገር። እዚ ጉባኤ ዕጹው ክኾን ተደልዩ? ስለምንታይ ኣብ ዕጹው ኣዳራሽ ክኾን ተደልዩ? ከምቲ ዝብሉና ዝነበሩ ኸ ኣበይ እዩ ዘሎ እቲ ሰብ? ዝብሉ ካብ ኤሮጳ ተወኪሉ ወሪዱ ኣሎ፣ ገለ ክበሃል ዝቐነየስ ኣበይ ደኣ ኣሎ እቲ ሰብ? ኣበይ ተሸሪቡ? ናይ ትግራይ ውድብ ገለ መለ ኣምጺእካ ትምልኦ፣ ነዚኣ ምቃል ኣዳራሽ ከማንስ ኣበይ እዩ ዘሎ እቲ ሰብ? ከምኡ ድዩ ክኸውን ነይርዎ? ኣብቲ ዝሓለፈ ዝገበርዎ ጥራይ ከማን ክንዲ ምንታይ ዩቲበራት፣ ክንዲ ምንታይ ጋዜጠኛታት ኣብኡ ተሳቲፎም ነይሮም? ብዝኾነ እቲ ንሪኦ ዘለና ምስክር እዩ። ብኸምኡ ከም ዘይክየድ፣ በይንኻ ናብ ዝብጻሕ ከም ዘየለ፣ ናይ ሚድያ ሃልኪ ኣነ ዝሪኦ ዘለኹ፣ ናይ ሚድያ ፕሮፓጋንዳ እዩ። ልክዕ ከምቲ ሚድያ ፕሮፓጋንዳ ዝግበር ዘሎ ኸዓ፣ ነቲ ፕሮፓጋንዳ ናይ ሚድያ ኸዓ ካውንተር ንገብሮ ሰብ ሚድያ ኸዓ ኣለና። ኣብ ፖለቲካ ተመጺኻ ግን I am very strict፣ ሃርድ እየ ከማን። ስለምንታይ? ኣብ ፖለቲካ ስድነት ኣይፈቱን እየ። ምኽንያቱ ሓደ ስዲ ህዝቢ ክመርሕ ኣይክእልን። ፖለቲካ ኸዓ ርኢኻ ኣለኻ፣ መንእሰያት እንድሕር ውልቃዊ ስምዒቶም ኣብ ምስኦም ዘለዉ ተቓለስቲ ገዲፎም፣ ኪንኡ ከማን እንድሕር ኣብ ፈኸራ፣ ናብ ካልእ፣ ኣብ ካልእ፣ ኣብ ዕንወት ይኣትዉ ኣለዉ፣ ፖለቲካ ኣይኮነን ዝስራሕ ዘሎ። That's why እኮ የድለካ ዘለኹ። ሴንትራላይዝ ዘይኮነ ደንበ ተቃውሞ፣ ዲስፕሊን ከትሕዞ ዝኽእል ኣካል እውን ስለ ዘየለ፣ እዚ ዝረኣናዮ ዕንደራ እዩ ነይሩ። ትቕበሎ ዲኻ ሰባት ብእምኒ ገይሮም ክፋግኡ ነንሕድሕዶም? ትቕበሎ ብኻራ ገይሮም ክተሃራረሙ? ትቕበሎ? ኣብ ናይ ፖለቲካ ፍልልይ ስለ ዘሎ፣ እሞ ኸዓ ዘይጭብጥዎ ፖለቲካ፣ ዘይቋጻጸርዎ ፖለቲካ። እዚ ስምዒታት እዚ ብጋንኡ ክዕገት እንድሕር ተይተኻኢሉ፣ ጠጠው ክተብሎ ተዘይክኢልካ፣ ከም ቅቡል ጌርካ ብመመኽነይታታት እንድሕር ዕግበትካ ተርዊ ኣለኻ ኾንካ፣ መሊስካ ኢኻ ናብ ሓደጋ ተእትዎም ዘለኻ። እወ፣ ናይዞም ኣቦ ዘረባ ናይ ብርጌድ ንሓመዱ ጉዳይ እዩ። እወ። ንእግረ መንገድ ናይ ደለይቲ ፍትሒ እውን እዩ ማለት እዩ። ብርጌድ ንሓመዱ እውን ርኢኻዮ። እወ። ተመሓላልፈሎም መልእኽቲ ኣለካ ድዩ ብርጌድ ንሓመዱ? ብርጌድ ንሓመዱ እንግዲህ እኒኦ ኣዲስ ኣበባ እንትን ድዩ? እወ። ሕዚ ብዓድና እውን ሓራ መሬት ኢሎም ዝወፁ እኒኦ። ኦኬ፣ እወ። ብኡ ቀረባ እውን እዮም ዘለዉ፣ ቦታ ዓድኹም ማለት እዩ። ዞባ ደቡብ ከባቢ እዮም ዘለዉ። ኖ፣ እዮም ኣብቲ ክልል ዓፋር ኣካባቢ እንድዮም ዘለዉ። ብርጌድ ንሓመዱ እንትኖም ሓሪፍ እንድዩ። እወ፣ ኣብቲ ዓድስ ሰላም ክመፅእ፣ ፍትሒ ክመፅእ እንድዮም ድሌቶም። ብዙሕ እንታይ እሞ ንብሎም ኣብዚስ ሕጂ? መልእኽትኻ እንታይ ኣለካ? ሓይ ከም ወድረያሲ ይዒስ ትብሎም ዲኻ? ኣገናዕ በሎም። ኣገናዕማ ኣገናዕ ኢና ንብሎም። ኣብዚ ከእሶም ሕጂ ውግእ፣ ወረግ ውግእ ኣይንደሊን። ብሰላማዊ፣ ብምርጫ ዓድና ሰላም ክሰፍን ኣለዎ። ክንወፅእ ክንኣትው ኢና ንደሊ ዓይነት እዩ። እዚ እኮ ማንም ዝድግፎ ኣካል እዩ። ማንም ዝድግፎ ሓሳብ እዩ። እወ፣ ኩሉ ከምኡ ክኾንስ ሓሪፍ እዩ። ኣብቲ ውሽጢ እንታይ ከም ዝስራሕ ኣይንፈልጥን እምበር ናይቲ ሓሳባቶም መመንጨዎም ሓሪፍ እዩ። ሓሪፍ እዩ። እቲ ሓሳብ ፅቡቕ እዩ። ከም ሓሳብ ዋላ ሓንቲ ፀገም የብሉን ማለት እዩ። ስለዚ ኣገናዕ ኢኻ ትብሎ። ኣገናዕ እየ ዝብሎ። በቃ እሞ መወዳእታ ሎማዓንቲ ከምዚኣ እያ ዘላ። ተማሕፂንካዮም ኣለኻ ሰማዕትኻ፣ ክቡራት ፍትዋትን ሰማዕቲ ተኸታተልቲ ሽደን ሪኣክትስ ዋን፣ 1000 ሳብስክራይበር እትውኒ። ኣብዚኣ ጥምቀት እንታይ ኢኻ ትገብረለይ? ኣብዚኣ ጥምቀት ማለት 1000 ንኣኻ ግደፎ። ንኣኻ ግደፎ። ንኣኻ ግደፎ። ኣለዉ እምበር ስደት ኮይኖም ዝናፍቁ ብዙሕ ቤተሰብ፣ ናይ ዓዶም ካልቸር ዝናፍቁ ብዙሓት እዮም። ንዖም እያ። ንዖም ኢኻ ትገብረሎም። በቃ እሱ ኢልካ ንዓይ በቃ እሱ ኢሉ ትሕዝ እዩ። ኣብዚኣ ግን እንታይ ዲኻ መሲልካ መሲልካ? ንዓይሲ ግደፎ ንደሓን ደሓን ዓብየት ኢልካ ሰባት ጸኒሓ፣ ዋ፣ ውዕል እኮ እያ ትኾን ነይራ ክትብለኒ ከም ኣወል ስዒድ ማለት እዩ። ኣይኮነን። እንታይ እዩ? ጽምዶ እኮ ኮይና እዚኣ። ኤኒወይስ ማለት እዩ ኣዝዩ ብጣዕሚ ዝገርም ታይም ነይርና። ሪኣክሽን ብጣዕሚ ጽቡቕ ሪኣክሽን ከም ዝኾነ ተስፋ ይገብር። ብጣዕሚ ደስ ደስ ዝብሉ ቃላት እውን ኣውጊዕና ተጻዊትና። ብጣዕሚ ደስ ኢሉኒ እዩ። ሳብስክራይብ ግበሩ ነቲ ቻነል ሓደሽቲ እንድሕር ዳ ኮይንኩም፣ ነቲ ቪድዮ 1000 ላይክ እንድሕር ዳ ሂብኩሞ፣ ወይ ተከስተ ክበልጸካ እዩ ወይ ንስኻ ትበልጾ ኢኻ። መጺኹም ርእይቶኹም ክትህቡ ኢኹም ባይ ዘ ወይ። እወ፣ ርእይቶ መጺና ንህብ ኢና። ኣብዚኣ ግን ፋሚሊ ከም ዘይተሕፍሩኒ ብጣዕሚ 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 ተስፋ እየ ዝገብር። ደሞ 100% ርግጸኛ እየ። ኣብዚኣስ ጽባሕ መጽየ ከመስግነኩም እየ። ከተመስግን ኢኻ በቃ። ስለዚ ክምለስ እንድሕር ኮይነ ሳብስክራይብ ግበሩለይ እያ ማለት እዩ። እንድሕር ዘይኮነ ኣብታ ድሕር ካሜራ። ዋ። ልዋም ቅነ ክኾነልኩም ኢና ንምነ ማለት እዩ። ምሳና ስለ ዝጸናሕኩም ከዓ ብጣዕሚ ብጣዕሚ የቐንየልና፣ ክብረት ይሃበልና። ቻው፣ ደሓና ቀንዩታ፣ ጽቡቕ የስምዐና። ልዋም። ጉድ ኣሕዋተይ ማለት እዩ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።